سلام كما يتوعلو كبرات تغطاتلتي فنو إير تي في نلومي ربع 19 مسكرم قطر استرالو زينا ومسنادو حيزنا لكم كارينا لنا نمكتالكم بخبر زعدم الشام تولدي بغنطاتو كفلم أما حدار زوب عن سبا مسنبرتين وزوباتات آسمات حال نزتيون هاجراو محبر حربينيا تاسون كلام كينات إيرترا عينتها حاجز رخيبون ننبر تحجز بحجزة الكورة استمرت وحيبون سمين كوريا نيكولاساوي مسالقاتها حنسابن حوارن كتعنو خمتسام اعتبليتو أمريكا بولند قوام وتهدروا معسكر كتدقون كمتفل أمريكا روسيا بمودا وتهدروا نفاريتان إسرائيل كسيسا أما حداري زوب عن سبا نسلست معلتا تاب نوزوباتات أسماتن حالن عدت بمكياد بزعبا كونتات حرشان محبراوي أقولوتن مسنبرت زتيوم وكيليرينا يوسف دريس نزدالو تسبصاب دانايت قبر هيوت أما حداري زوب عن سبا أتو علي محمود مسنبرت نوزوباتات أسماتن حالن تراخيبو بزعبا معبالتات سلام كونتات حرشا من جز ستماين كالق محبراوي أقولوتاتن زتيوم أتي كاب 15 كساب 17 مسكرم زقبرو عدت أتو علي حرستوت قراوتهم بقبق كتاتلو مسمو يحرشا زلوهم نايموها هادن ملوات حبريتان زمدناتات كحيلو أم حدرتي كبابيتات كأب بزتفلالي مغنياتات بزعبا زيت حرس مريت نام محدار نؤزوبو تطي حبريتا كم حلالفو حلفتن موياوانن حرشا دما كونتات زرعتي بقربا بمكتتال قنعن أخلن حبريتا نابز ملكوتهم أكلات بقوانو كلقو أتحساسيبو بزي كازي آتو علي نتا أبروبا أسمات عداي زركب من جتات ماين كونتاتون دحر معزاب سأقم زستة مايت كبابي قلتو فتح كنا ديالو بعتب كسراح ممرح سراحيبو انكم من جيز ستة ماين سلابيوم أما حدار زوبا عن سبا آتو علي محمودا موداتا أما أكلت عنا نؤزوبا حال عدت بمقبار كونتاتن اتهبو أقلقلوتن تعذبو هاجراوي محبر حربينياتات سنكولام كينات إيرترا أب علتاو منقسقاسن متياسن أبالات زوعل عينتاو حجز أب شتوتغارت كازوعل حربينياتات سنكولام كينات إيرترا أب شتوتغارت جرمن كابزر كاب جنفرو أب دقف سنكولان زوعل ناوتي بحجز رخيبو أتي لوم 18 مسكرم عم مرحنو نزركب مخزن نايت محبر استركب ناوتي حكم نوع عراوتن فرناشاتن عربياتات سنكولان مسمك أياري أقوحتن مراخوز حكم ناوتي نعين مدري زقلقل سيدياتات مسارحي تربت منتر عيني ناكلاهم من قصاص سنكولان زحجز مسارحيتات كمون ناوت تمرتين كالانزة تقلليوم أبومبر محبر ممهر قبر برهان إياسون يرينا بزهبو حبريتان نسنكولان أتبقى قدام نتزليهم أبعلتهم من قصاصاتهم من محبراو نتفتاتهم من زحجزهم ناوت مخانو تقيسو زاج أنفر زي عينتها حاجة إسرائيل إلى 5-6 كونتينرات يا غرمي حجة سديدة حجة سدس كونتينر سيدة لا غرمي قا استات 6 زغون كونتينرات بعينتك كمبيوتر سفيت خدان خمس لكم راخوس عراوتي وكينج ايد بشكلتات نورمال بشكلتات تقطعت إيمان نام شتاء وعيلان بزركب شيات كا أم تكبر كالبروجكت تزوعل ببزع ل10 تشع زغونا بشكلتات كم حجي سديدة ميم لذي كم وين أبو زبا غاش بركة أبرن تحنت بيت كمبيوتر بسمهم كفيتهم ميم عاب شحن جعت 209 استمسردت أنفر هاجراو محبر حربينياتات سنكلان كينات إيرترا بشوتغارت نحربينياتات سنكلان أم دقاف زوعل كتسالت نحربينيات كتما حق
ፖሊስ ንኡስ ዞባ ተለንተ ዛይድ ተስፋዝጊ ኣብ ዝሃቦ ኣስተምሮ ምሕያል ዝምድና ህዝብን ፖሊስን ቀንዲ ረቑሒ ንምክልኻል ገበናትን በደላትን ምዃኑ ብምጥቃስ ንኣተሓሕዛ ተምሃሮን መንእስያት ተምሃሮ ፈጻማኻ ምንባርን ዘጠቓልል ክብርታት ብግቡእ ክዕቀብን ክወራረስን ብምዝኻር ካብ ዓይን ህዝቢ ዝኽወል ገበን ስለዘየለ ሕብረተሰብ ኣብዚ መዳይ እዚ ግቡእ ምትሕባር ከካይድ ይግባእ ኢሉ ኣካያዲ ስራሕ ምምሕዳር ንኡስ ዞባ ሓጋዝ ኣቶ ተኽለ ሃይማኖት ሙሳኤል ድማ ኣብቲ ከባቢ ዘሰክፍ ተሪኦ ገበናት እኳ እንተዘየለ ነቲ ሓሊፉ ዝረአ ንምግታእ ህዝቢ ብንቕሓት ክዋሳእ ፀዊዑ ዝተዋህቦም ኣስተምህሮ ኣፍልጦም ኣብ ምብራኽ ዓብ ግደ ከም ዘለዎ ዝጠቐሱ ተሳተፍቲ ተመሳሳሊ ሰሚናራት ንመንእስያት ክውደብ ዝብልን ካልእቱን ርእይቶታትን ለባዋታትን ኣቕሪቦም ኣብ ዝሓለፈ ሰሙን ኣብ ምምሕዳር ከባቢ ዓድፍካይ ንኡስ ዞባ ሓጋዝ ተመሳሳሊ ኣስተምህሮ ከም እተኻየደ ወኪል ኤሪና ሓቢሩ ኣብ ንኡስ ዞባታት ዓዲ ዃላን ሰገነይትን ብምርባሕ ንህብን ደርሁን ዝሰልጠኑ 34 መንእስያት ተመሪቖም እቶም ዝሰልጠኑ መንእስያት 15 ኣብ ንኡስ ዞባ ዓዲ ዃላ 19 ድማ ኣብ ንኡስ ዞባ ሰገነይቲ ምዃኖም ወኪላት ኤሪና ሓቢሮም ዕላማት ስልጠና ሞያዊ ዓቕሚ መንእስያት ብምጉልባት ምንጪ ቁጠባዊ እቶቶም ንምውሓስ ምዃኑ ኣብቲ እዋን ስልጠና ድማ ነፍሲ ወከፎም ወርሓዊ 400 ኣቕፋ ከም እተኸፍሎም ክግለጽ እንከሎ ንስራሕ ዘበግሶም ወለድ ዘይብሉ ልቓሕ እውን ከም ዝፍቀደሎም ተሓቢሩ መንግስቲ ፌደራላዊት ዲሞክራሲያዊት ሪፐብሊክ ኢትዮጵያን ሃገራዊ ግንባር ሓርነት ኦጋዴንን ትማል 18 መስከረም ኣብ ኣስመራ ዘተሰላም ኣካይዶም ጋዜጠኛ ቢንያም ፍስሐጽዮን ዘዳለው ጸብጸብ ኣሎ ገረ መስቀል ገረዝጊሄር ከቕርቦዩ ኣብቲ ርክብ ብወገን መንግስቲ ኢትዮጵያ ሚኒስትር ቤት ጽሕፈት ርክባት መንግስትን ኣቦ መንበር ዲሞክራሲያዊ ሰልፊ ህዝቢ ሶማል ኢትዮጵያን ኣቶ ኣሕመድ ሺደ ዝመርሖን ፕሬዚደንት ክልል ሶማል ኢትዮጵያ ኣቶ ሙስጠፋ መሐመድ ዑመር ዝርከቡን ልኡኽ ብወገን ሃገራዊ ግንባር ሓርነት ኦጋዴን ድማ ብኣቦ መንበርቲ ግንባር ኣድሚራል መሐመድ ዑመር ዝምራሕ ጉጅለ ተረኺቡ ነይሩ ክልቲኦም ወገናት ድሕርቲ ን6 ሰዓታት ዝቐጸለ ዘተ ኣብ ዘውፅዎ ሓበራዊ መግለጺ ኣብ ክልል ሶማል ንነዊሕ ዓመታት ዝቐጸለ ግጭት ብሰላም ብዛዕባ ዝዓርፈሉ መንገድን ትግባር መስርሕ ሰላምን ብሰፊሑ ከም ዝተዘራረቡን ኣብ ስምምዕ ከም ዝበጽሑን ኣፍሊጦም ሚኒስትር ቤት ጽሕፈት ርክባት መንግስቲ ኢትዮጵያን ኣቦ መንበር ዲሞክራሲያዊ ሰልፊ ህዝቢ ሶማል ኢትዮጵያን ኣቶ ኣሕመድ ሺደ ንማዕከናት ዜና ኣብ ዝሃቦ መግለጺ ኣብቲ ዝተዘርበሉ ጉዳያት ኣብ ሓበራዊ ምርዳእ ከም ዝበጽሑ ረብሓታት ህዝቢ ክልል ሶማል ኢትዮጵያ ንምዕቃብ ድማ ብሰላማዊ መንገዲ ብሓባር ክሰርሑ ከም ዝተሰማምዑ ሓቢሩ ኣባል ፈጻሚ ኮሚቴን ሓላፊ ርክባትን ሃገራዊ ግንባር ሓርነት ኦጋዴን ኣቶ ሓሰን ዓብዱላሂ ቦገኖ ንልዕሊ 30 ዓመታት ኣብ መንጎ መንግስቲ ኢትዮጵያን እቲ ግንባርን ዝጸንሐ ሽግር መሰረታዊ ፍታሕ ንምርካብ ብዕምቆት ከም ዝዘተዩን ኣብ ምርዳእ ከም ዝበጽሑን ብምግላጽ ኣብ ኢትዮጵያ መጺን ዘሎ ፖለቲካዊ ለውጢ ብምድጋፍ ንምሕያሉ ናብ ሃገሮም ኣትዮም ቃልሶም ብሰላማዊ መንገዲ ክቕጽሉ ከም ዝወሰኑ ኣረጋጊጾም ብዘይካዚ ንትግባረ ናይዚ ስምምዕ ልኡኽ ናይቲ ግንባር ኣብ ቀረባ እዋን ናብ ኣዲስ ኣበባ ክኣቱ ምዃኑ ብደረጃ መንግስትን ክልል ሶማልን ድማ ድሙቕ ኣቀባብላ ከም ዝግበረሉን ተፈሊጡሎ ክልቲኦም ወገናት ኣብ መወዳእታ መንግስትን ህዝብን ኤርትራ ነቲ ዘተሰላም ብምእንጋዶም ምስጋና ኣቕሪቦም ኣቐዲሞም እውን ዲሞክራሲያዊ ምንቅስቓስ ህዝቢ ትግራይ ደምህት ኣርበኞት ግንቦት 7 ዲሞክራሲያዊ ምንቅስቓስ ህዝቢ ቤንሻንጉል ግንባር ሓርነት ኦሮሞን ዲሞክራሲያዊ ምንቅስቓስ ሓይልታት ኣምሓራን ዝርከብዎም ኣብ ቃልሲ ዝጸንሑ ምንቅስቓሳትን ውድባትን ምስ መንግስቲ ፌደራላዊት ዲሞክራሲያዊት ሪፐብሊክ ኢትዮጵያ ተመሳሳሊ ስምምዓት ብምኽታሞም ናብ ኢትዮጵያ ከም ዝኣተዉ ይዝከር ቀፂሉ ዝቐርብ ዕለታዊ ዜና ሃገራት ወጻኢ ንምክታልኩም ደጊመ ብኽብረት ሰሜንን ደቡብን ኮርያን ሓውስ ደሴት ኮርያ ካብ ህላውን ክሌሳዊ ኣጽዋር ነጻ ብምግባር ናብ ናይ ሰላም ዞባ ንምቕያሩ ተሰማሚዐን ኣማኑኤል ተስፋይን ዘዳለዎ ዜናዊ ጸብጻብ ኣሮን ዓንዳይ ካርቦይ
ሰሜን ኮርያ ኣሜሪካውን ተመሳሳሊ ስጉምቲ ምስ እትወስድ ኒክለሳዊ መሳለጢታታ ሓንሳብና ሓዋርን ክትዕኑ ተሰማሚዓ እቲ ስምምዕ መራሒ ሰሜን ኮርያ ኪም ጆን ኡን ብ19 መስከረም ኣብ ከተማ ፒዮንግያንግ ምስ ደቡብ ኮርያዊ መዘነኡ ሙን ጃኢን ኣብ ዘካየድዎ ሳልሳይ ናይ ገጽ ንገጽ ርክብ እዩ ተበፂሑ ሰሜን ኮርያ ነቲ እትወስዶ ኒክለሳዊ መሳለጢያታ ናይ ምዕናዊ ስጉምቲ ኣብ ቅድሚ ሳዊ መሳለጢያታ ሓበራዊ ጋዜጣዊ መግለጺ ንሓውሲ ደሴት ኮርያ ካብ ህላወ ኒክለሳዊ ኣጽዋር ነጻ ብምግባር ናብ ናይ ሰላም ዞባ ንምቕያሩ ከም እተሰማምዑ ገሊጾም እዚ ሓድሽ ስምምዕ ቅልውላው ሓውሲ ደሴት ኮርያ ንምዕራፍ ኣቐዲሞም ካብ ዝተኸተሙ ተመሳሰልቲ ዋዕላት ዝሓሸ ውፅኢት ክርከቦ ከም ዝኽእል ተንተንቲ ይእምቱ ነቲ ስምምዕ ዝመጎሰ ምምሕዳር ፕረዚደንት ዶናልድ ትራምፕ ብወገኑ ንቐድሚት ንምድፍው ከም ዝሰርሕ ገሊጹሎም እዚ ከምዚ ድንከሎ ፕሬዚደንት ሰሜን ኮርያ ኪም ጆን ኡን ኣብ ቀረባ ግዜ ናብ ደቡብ ኮርያ ምብጻሕ ከካይድ ምዃኑ ሓቢሩ እቲ ናይ ምብጻሕ ውጥን ምዝትግበር ኪም ጆን ኡን ኣብ ደቡብ ኮርያ ናይ ፈለማ ምብጻሕ ዘካየደ ሰሜን ኮርያዊ መራሒ ክኸውን እዩ ብኻልእ ወገን ክልቲአን ኮርያታት ኣብ ዶባተን ወተሃደራዊ ዘይምርግጋእ ከይክሰት ንምክታእ ዝሕግዝ ካብ ወተሃደራዊ ህላዊ ነጻ ዝኾነ ዘባ ንምቋም ውዕል ከቲመን ኣለዋ ኣሜሪካ ኣብ ፖላንድ ቀዋሚ ወተሃደራዊ ማዓስከር ክትድኩን ከም እትኽእል ኣሚታ እዚ ዝግለጽ ዘሎ ፕሬዚደንታት ክልቲአን ሃገራት ትማል 18 መስከረም ኣብ ከተማ ዋሽንግተን ዲሲ ተራኺቦም ወተሃደራውን ጸጥታውን ስምምዓት ድሕሪ ምኽታሞም እዩ ፕሬዚደንት ፖላንድ ኣንድሬ ዱዳ ኣብ ትርከብ ሃገሩ ኣብ መሬታ ናይ ኣሜሪካ ቀዋሚ ወተሃደራዊ ማዓስከር ክህሉ ከም እትደሊ ኣፍሊጡ ዕላማት ማዓስከር ካብ ሩስያ ክመጽእ ንዝኽእል ተጻብኦ ንምግታእ ምዃኑ ፕሬዚደንት ዱዳ ወሲኹ ሓቢሩሎም ነቲ ጠለብ ብእወታ ዝተቐበለ ፕሬዚደንት ትራምፕ ሃገሩ ተጽንዖ ከም ዘላ ኣረድዩ ኣሜሪካ ኣብቲ ኸባቢ ኣብ ዘለዋ ኣባላ ሃገራት ኪዳን ሰሜን ኣትላንቲክ ኔቶ ብሓፈሻ ፖላንድ ድማ ብፍላይ ግዝያዊ ወተሃደራዊ ማዓስከራት ከም ዘለዋ እዩ ዝግለጽ ኣብ 1999 ናብ ኔቶ ዝተጸንበረት ፖላንድ ኣብ መሬታ ጸረ ሚሳኤል ኣሜሪካ ክትተክል ከም ዘፍቀደት ብሰንኩ ድማ ምስ ሩስያ ከም ዘይተቃደወት ጸብጻባት ይጠቕሱ ب17 መስከረም ኣብ ክልል ኣየር ሶርያ ከም ተሰወረት ዝተገልጸት ወተሃደራዊት ነፋሪት ሩስያ ሰራዊት ሶርያ ብዝተኮሶ ጸረ ሚሳኤል ተወቂዓ ኣብ ገማግም ማእከላይ ባሕሪ ናይ ሶርያ ወዲቓ ከም ተሓምሸሸት ገማግም ወዲቓ ከም ሶርያ ዝተፈጸመ መጥቃዕቲ ምዃኑ ዝሓበረ ኣፈኛ ሚኒስትሪ ምክልኻል ሩስያ መልሰ ግብሪ ክወሃበሉ ከም ዝኽእል ኣጠንቂቑም በተመጥቃዕቲ 15 ኣባላት ሰራዊት ሩስያ ከም ተቐትሉ ድማ ኣነጺሩም ኣፈኛ ሚኒስትሪ ምክልኻል ሩስያ ኣብ ዝሃቦ መግለጺ እታ ነፋሪት ተወቂዓ ኣብ ዝወደቐትሉ ህሞት ነፈርቲ ኹናት እስራኤል ኣብ ልዕሊ ዕላማታት ሰራዊት ሶርያ ደብዳቤ ካይዳ ምንባረን እስራኤል ድማ ነቲ መጥቃዕቲ ከም እትፍጽም ቅድሚ 1 ደቂቕ ጥራይ ንሰራዊት ሩስያ ከም ዝሓበረት ብምሕባር ነታ ነፋሪት ኣብ ግዜኡ ናብ ውሕስ ከባቢ ክትጽጋዕ ዕድል ብዘይምርካብ ነፋሪት ኣብ ሚኒስትሪ ምክልኻል ሩስያ ብ17 መስከረም ኣብ ዘውፅኦ መግለጺ ነፈርቲ ኹናት እስራኤልን ፈረንሳን ኣብ ልዕሊ ዕላማታት ሰራዊት መንግስቲ ሶርያ ደብዳቤ ኣብ ዘካይደሉ ዝነበረ እዋን ኣብ በራ ዝነበረት ወተሃደራዊት ነፋሪት ሃገሩ ካብ ራዳር ተሰዊራ ዳህያ ከም ዘይተረኽበ እዩ ሓቢሩ ቻይና ኣብ ዝሓለፈ ሳልስቲ በኣሜሪካ ኣብ ልዕሊኣ ናይ ዝተወስደ ምውሳኽ ቀረጽ እታዊ መልሰ ግብሪ ክትህብ ወሲና ሚኒስትሪ ፋይናንስ ቻይና ብ18 መስከረም ኣብ ዘውፅኦ መግለጺ ሃገሩ ኣብ ልዕሊ 60 ቢልዮን ዶላር ዝዋግኡ ኣቑሑ ኣሜሪካ ተወሳኺ ወሰኽ ቀረጽ ከም እትገብር ኣፍሊጡሎም ምምሕዳር ፕሬዚደንት ትራምፕ ብ17 መስከረም ኣብ ልዕሊ 200 ቢልዮን ዶላር ዝዋግኡ ኣቑሑ ቻይና ናይ 10 ሚእታዊት ወሰኽ ቀረጽ እታዊ ከም ዝወሰነ ይዝከር ኣሜሪካ ትስጉምቲ ዝመጽእ ሶኒ 14 መስከረም ከም ዝትግበር ብምሕባራ ዝፍለጥ ኮይኑ ቻይና እውን ኣብ ተመሳሳሊ ዕለት ከም እተተግብሮ ኣፍሊጣላ ፕሬዚደንት ትራምፕ ቻይና ናይ መልሰ ግብሪ ስጉምቲ እንተወሲዳ ኣብ ልዕሊኣ ሙሉእ እታዊ ኣቑሓ ወሰኽ ቀረጽ ከም ዝውስን እውን ኣጠንቂቑሎም በዚ ድማ መንጎ ክልቲአን ሃገራት ዘሎ ንግዳዊ ዘይምቅዳው ካልእ ኣንፈት ክሕዝ ከም ዝኽእል ክኢላ መንጎ ክልቲአን
ንምንካይ ናብ ትሮፒካዊ ኣየራዊ ጸቕጢ ተቐይሩ ዘሎ ህበብላዊ ማዕበል ፍሎረንስ ዘስዕቦ ብርትብዕ ዝናብ ዕልቕልቕን ጋሻዊ ሕጅን ኣብ ሰብን ንዋትን ዘወረዶ ዕንወት ከም ዝዛየደ ተገሊጹ ፍሎረንስ ናብ ማእከላይ ሸነኽ ሕብራት መንግስታት ኣሜሪካ ገጹ ኣብ ዝጓዓዘሉ ዘሎ ብርቱዕ ዝናብ ከም ዘሰዓበ ዝሕብሩ ጸብጻባት ምክትታል ሜትሮሎጂ ኣሜሪካ ብሰንኩ ናይ ዝሞቱ ሰባት ቁጽሪ ናብ 23 ከም ዝበለ ኣረድዮም ሰፊሕ ክፋል ደቡብን ሰሜንን ካሮላይና ኣዕለቕሊቑ ከም ዘሎ ብሰንኩ ድማ ሽሓት ሰባት ኣብ ኣባይቶም ከም እተኸርደኑ ማዕከናት ዜና ኣቃሊሐን ልዕሊ 500,000 ኣባይቲ ብዘይ ሓይሊ ኤሌክትሪክ ተሪፉ ከም ዘሎ ልዕሊ 1200 ቀንዲ መስመራት መጓዓዝያ ድማ ከም እተዓጽዎ እውን ተገሊጹ ህቡብላዊ ማዕበል ፍሎረንስ ኣብ ዝሓለፈ 14 መስከረም እዩ ብብርቱዕ ንፋስ ተሰንዩ ወሰናስን ሰሜን ካሮላይና ድሕሪ ምብጻሕ መብዛሕትኡ ኣፍላጋትን መኸዘኒ ማያትን መሊኡ ከም ዝፈሰሰ ጸብጻባት ይጠቕሱ ፖሊስ ኣውስትራልያ ኣብ ውሽጢ ንሰደድ ዝተላእከ ፍሩታ ፍራውላ ውሽጢ ንሰደድ ፍራውላ ኣውስትራልያ ብኣወልታ ክጸልወን ከሎ ኒውዚላንድ ትርከበን ካብ ቀንዲ ሸመቲ ፍረታት ኣውስትራልያ ዝኾነ ሃገራት ድማ እታው ፍራውላ ካብታ ሃገር ከም ዝኣገዳይ ቃልሓሎም ገለ ካብ ኣፍረይቲ ፍራውላ ኣውስትራልያ ዝኾና ኩባንያታት ፍርያተን ብምሉእ ክጉሕፍኦ ከም እተገደዳ ተሓቢሮም እቲ ኣብ ዞባ ኩዊንስላንድ ኣብ ዝመደበራ ትካል ፍርያት ፍራውላ ዘጋጠመ ተርእዮ ኣብዚ እዋን ኣብ ሰፊሕ ክፋልቲ ሃገር ተኸሲቱ ከም ዘለዮም ጸብጻባት ዝሕብሩ መንግስቲ ኣውስትራልያ ምስቲ ገበን ምትእስሳር ዘለዎ ሓበሬታ ንዘቕረበ $100,000 ክኸፍል ክመባፅዓን ከሎ ምምሕዳር ዞባ ኩዊንስላንድ ድማ በቲ ገበን ብኣሉታ ንዝተጸልዎ ሓረስቶት ዝውዕል $1 ሚልዮን መዲቡ ከም ዘሎ ኣፍሊጡሎም ንሎሚ ረቡዕ 19 መስከረም ቀትሪ ዝተዳለወ ዜናዊ መሰናዶ ኣብ ተዛዚሙሎ ዝቕጽል ፈኖ ኢሪቱ ክትከታተሉ ዕድም ብሩኽ መዓልቲ سلام كم يسعدكم كبرات عزب تعلتها وزينا سبورت نو زينا زنبلكم ميكائيل حربو أبي كتما كرم زكاي زلو سبورتا ودرات حيلتات مكلغال إيرترا يغتصلالو أبي كتما كعسو كريتنا بكالاي مدب زلو غانتاتات بدوم حرينا كوم دوما نسري مسنطقين كتمان فلمان ميدا زوريرا بدون حرينا كخونا خلوا قدم زنكرت غانتاتات ازي حيل مسحابن كخونا قدمو تسويت تنبيرو ليب زي كم تسويتو جن زحلنا سل كاين كويني قريبوم كوينو خاز تمزغب شتو زيمبارو صوتا بن حبار عوت بارو تزازيمو إذا قلت أمامنا يلو معامت صوتات إنكو شتو زي تمزغبو لقدم كوينو تمزغيب اللوم سيبان ميراز وردا نسرن سنتغنين قدام يبرنا يزقتم كلتا فزولون رسوني لو كان تجمره نسري تغلط يفوما مبل 10 دقيقه كابينيا غرماي وش كلتا دق زي ملخا كابينيا ساميل مليسا مبل 20 كلتا دق كابينيا غرماي كتاتيلا سس شوطات رغبا بزخا سلسبارو تعوتا وصام بز مسرت كابز مدب كلتا بدون حرينان معر 10 نطبي كواليلا خلا بدو بني حنتي صبلتا شوطو قداميتي حرينا خاكاليتي بينيفر ب4 نطبي سارسيتي نسري بسلسته نطبي رابعيتي سنتق سارسيتي رابعيتي نتوي رابعيت مخته بحد نتوي تسرعنا لوام ناي كالاي زوريا قطماتو فليم زولو وددر كعسو سكيع دك تبعتو مسن ملكت كا سعود صيت مزغيب لهم عنبر بب مسن طغيا قطما ابز حير سبورتاو لختاريا قطم عنبر بب 63 شمون تنكتعوت كلا قصيلن حرينان مختنا ابز كايرو صوتا دما حرينا بغفيح 73 بساسان صوتا دما بركز ولت عزبت ابصرخولو بخبز بلسنا سرعه تزازيمو
بز مسرت كعوتات زم صعوبهم أب رابع ديفيجن قدامي ناتنايل جبرزقي كالاي إيفن يارير سالساي أبيل إفريم كابساسا ديفيجن قدامي فنان محاري كالاي أماني الرؤسهم سالساي أبيل سامسوم كاتسيلهم وددرهم زكايرو دما بزلوهم بزحن حيال تودادرنتهم نتعذباي وترو سحبو تودادرتي كالاي ديفيجنهم أب تعلى دميق زوعلة تودادراي كانت عرض حري سيات سقاي صوتا كزازم شديش زوريا مسترفو نعسران كلتن تتصاتي بزوريا دري بموصح تعاويتهم تغنى كن بدمر وصيت قدامي إيفن ردا كالاي سيات سقاي سالساي نباي فسايبو مخانيم تعاويتهم أموداتا وددرهم زكايرو تودادرت قدامي ديفيجن مسدك انستيوم تغداداميت أرسيما تسوا ميكال زرايتو بقعت كاب حاله فكرتنا زعودي أدنا أوتات ريفام عوتات كازن سعبان قدامي تارسيما تسوا ميكال كاليتي ليلت برغت سالسيتي سلام حيلا بومغان نوددرهم فتسيمن كابدك تبعتيخا عصوت وسلسة تغدادمتي بحباريمنا قصوتا وددر أمريحهم روبيل هابت مريم كاروت يعوز التعاوت تغدادماي بهولل نتو دما قدامي ميرو نصراو كالاي إرمياس فساي سالساي روبيل هابت مريم كوينوم وددرهم زازيموم كاب كالاي ديفيجن عد حرق قولل بمخان عباي وانشاك تعتر كلا كاب قدامي ديفيجن كا عد منقوتي بعيسرا نتي تسألول مبال نشلمات بقيعة عوتات تغدادمتن قانتاتاتن زتدالولهم شلمات كابي زتفلالي عدومات تغبيلهم كبرات تعزب تعلي توزينا سبورت سابزي فتسم سلام